መልእኽቲ ጳውሎስ ናብ ሰብ ሮሜ ምዕራፍ 9፣ እግዚኣብሄርን ህዝቢ እስራኤልን፣ ቁጽሪ 1ን 2ን። ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ፣ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከኣ ናታቶም እዮም፣ ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ቁጽሪ 6። ግናኸ እቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ፣ እቲ ቃል ኣምላኽ ከንቱ ኮይኑ ኣይተረፈን። ዘርኢ ብይስሐቅ ክስመየልካ እዩ እምበር፣ ዘርኢ ኣብርሃም ስለ ዝኾኑ ኩላቶም ውሉድ ኣይኮኑን። ማለት እቶም ውሉድ ተስፋ እዮም ንዘርኢ ዝቑጸሩ እምበር፣ እቶም ውሉድ ስጋስ ውሉድ ኣምላኽ ኣይኮኑን። እቲ ቃል ተስፋ ንዓመታ ከምዛ ግዜ እዚኣ ክመጽእ እየ፣ ሳራ እውን ወዲ ክትወልድ እያ ኢሉ እዩ እሞ፣ እዚ ጥራይ ኣይኮነን። ርብቃ እውን ካብ ሓደ፣ ማለት ካብ ኣቦና ይስሐቅ ምስ ጠነሰት ከምኡ ኮነ። ካብቲ ጸዋዓይ እዩ እምበር፣ ካብ ግብሪ ኣይኮነን እሞ፣ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕሲ፣ ከምቲ ንያዕቆብ ኣፍቀርኩ ንኤሳው ግና ጸላእኩ ዝብል ጽሑፍ ዘሎ፣ እቶም ደቂ ግና ከይተወልዱ ከለዉ፣ ጽቡቕ ኮነ ወይስ ክፉእ ከይገበሩ፣ እቲ ዓቢ ነቲ ንእሽቶ ክግዝኦ እዩ ኢሉ ተባህለላ። ቁጽሪ 14። እምበኣርሲ እንታይ ክንብል ኢና? ኣብ ኣምላኽ ዶ ዓመጻ ኣሎ? ያእ የልቦን። ንሙሴ ንዝምሕሮ ክምሕሮ፣ ንዝድንግጸሉ እውን ክድንግጸሉ እየ ኢልዎ እዩ እሞ፣ ስለዚ ናይቲ ዝምሕር ኣምላኽ እዩ እምበር፣ ናይቲ ዝደልን ዝጎይን ኣይኮነን። እቲ ጽሑፍ ንፈርዖን፣ ሓይለይ ኣባኻ ከርኢ፣ ስመይ እውን ኣብ ኩሉ ምድሪ ክውረ፣ ነዚ እየ ዘተንሳእኩኻ ይብሎ እዩ እሞ፣ እምበኣርስከ ንዝደለዮ ይምሕሮ፣ ንዝደለዮ እውን የትርሮ እዩ። ናይ እግዚኣብሔር ቁጥዓን ምሕረትን። ቁጽሪ 19። ደጊም ንምንታይ ደኣ ሕጂኸ ዝገንሕ? ነቲ ፍቓዱ መን ይቃወሞ ክትብለኒ ኢኻ። ወይ ጋዶ፣ ኣታ ሰብ ንኣምላኽ እትማጎቶኸ ንስኻ መን ኢኻ? ግቡር ዶ ንገባሪኡ ንምንታይ ከምዚ ጌርካ ሰራሕካኒ ይብሎ እዩ? ወይስ ሰራሕ መሬት ዶ ካብቲ ሓደ ጽቡር መሬት ገሊኡ ንኽብረት ገሊኡ እውን ንሓሳር ዝኸውን ኣቑሑ ክሰርሕ ኣብቲ መሬት ስልጣን የብሉን እዩ? ኣምላኽከ ቁጥዓኡ ምእንቲ ከርኢ ሓይሉ እውን ከፍልጥ ደልዩስ ነቶም ንጥፍኣት እተዳለዉ ኣኣሑ ቁጥዓ ብብዙሕ ትዕግስቱ እንተ ጸሮም፣ እዚ ኸኣ ነቶም ቀደም ንኽብሪ ዘዳለዎም ኣቑሑ ምሕረት እቲ ሃብቲ ክብሩ ምእንቲ ከፍልጦም፣ ንኣና እውን ማለት ካብ ኣህዛብ ድማ እምበር ካብ ኣይሁድ ጥራይ ንዘይኮንና ዝጸውዓና፣ ከምቲ ኣብ ሆሴዕ ዝብሎ፣ ነቲ ህዝበይ ዘይኮነ ንእኡ ህዝበይ ክብሎ እየ፣ ነታ ዘይፍቕርቲ እውን ፍቕርቲ ክብላ እየ። ኣብታ ንስኻትኩምሲ ህዝበይ ኣይኮንኩምን እተባህለሎም ስፍራ ድማ፣ ኣብኣ ደቂ ህያው ኣምላኽ ከም ዝበሃሉ ክኸውን እዩ። እግዚኣብሔር ንቓሉ ብቑሩጽን ምዱብን ገይሩ ኣብ ምድሪ ክፍጽሞ እዩ እሞ፣ ኢሳያስ ብዛዕባ እስራኤል፣ ቁጽሪ ደቂ እስራኤል ከም ሑጻ ባሕሪ እኳ እንተኾነ፣ እቲ ተረፍ ጥራይ እዩ ዝድሕን ኢሉ ይጭድር። ከምቲ ኢሳያስ እውን ኣቐዲሙ እግዚኣብሔር ጸባኦት ዘርኢ እንተ ዘይሓድገልናስ፣ ከም ሰዶም ምኾንና፣ ንጎሞራ እውን ምመሰልና ኔርና ዝበሎ እዩ። ቁጽሪ 30። ደጊምከ እንታይ ንበል? እቶም ጽድቂ ዘይደለዩ ኣህዛብ ጽድቂ ረኸቡ። እዚ ኸኣ እቲ ካብ እምነት ዝመጽእ ጽድቂ እዩ። እስራኤል ግና ንሕጊ ጽድቂ እናደለይዎስ፣ ናብቲ ሕጊ ጽድቂ ኣይበጽሑን። ስለምንታይ ከመዮ፣ እንሆ ኣብ ጽዮን እምኒ መዓንቀፍን ከውሒ መንሳታትን እንብር ኣለኹ፣ ብእኡ ዝኣምን ከኣ ኣይክሓፍርን እዩ ዝብል ጽሑፍ ዘሎ፣ ካብ ግብሪ እምበር ካብ እምነት ስለ ዘይደለይዎ፣ ብእምኒ መዓንቀፊ ተዓንቀፉ።